ወይ ከዓ ሕጂ ICC ዘሎ ን15 ዓመት ዘገልገለ ብፃዩ ብምቕፃል እቲ ተዋሂቡና ዘሎ ወይ ከዓ ተዋሂቦ ዘሎ ኣርእስቲ ክገልጾ ኣብ ስደት ኮይኑ ዝቃለስ ፖለቲካዊ ሲቪካዊ ማሕበራዊ ምንቅስቃስ ኣብ ኤርትራ ዝሰፍሕ ናይ ብዙሕነት ኣፍልጦ ንምስፋሕ ወይ ከዓ gain diverse perspective on diaspora based on the political and social movement ዝብል ብሓውና ዕቁባዝጊ ድቡስ ወዲ ድቡስ ንክቐርብ ናብ መድረክ ነቕርብ ኣለና። ሰላም ስማዕና ኣለኹም። እቲ ሞቲቬሽን እኳ ከም ዓወት ኣይኮነን እዩ። ዓወት ናይ ብሓቂ ንዑዕ መምህር እዩ። መምህር ክትከውን ከለካ መጀመርያ ዝወሃበካ ትምህርቲ ከመይ ጌርካ ንተምሃሮ ሞቲቬት ትገብር፣ ከመይ ጌርካ ክትሕቦ ከም ዘለዎም ትገብር ዝብል እዩ። ስለዚ እዛ ኳሊቲ እዚኣ ሪኦ ኣለሁ ኣነ መምህር ክኸውን ነበር እውን ነይረ ስለዝኾነ ማለት እዩ። ብኾነ ሕጂ ዘለና ርእስቲ ሓድሽ ኣርእስቲ ይኮነን ወይ ትፈልጥዎ ኣይኮነን። መጀመርያ ኣነ ኣብ ውድብ ሓድነት ኤርትራ ዝበሃል ኣባሊ ብተወሳኺ በቲ ያክል ዘዳለውዎ ሰሚናር መሰረት 11 ኣካላት ዘቆመ ልፍንቲ እንብሎ ኣሎ ኣካል ናቱ እየ። ናይ ዲፕሎማሲ ክፍሊ ናይዚ ግንባር ወይ ከዓ ናይዚ ልፍንቲ እዚ እውን እየ። ሕጂ ንፅይዎ ኣለኹም ብኣክል ኣካል ናይ ልፍንቲ ዘዳሎ ሲምፖዚየም ዘለን ርእቶ ወይ ዝተሓልፈ ተመክሮ እንታይ እዩ ንኸካፍል እዩ ማለት እዩ። ስለዚ ከምዚ ሕጂ ትሪእዎ ዘለኹም ሓደ እኳ ሽም ከይጠቐስኩ ኣብር ኣሎ ናይ ፃዕዲ ጥራሕ ኢድ ተራእዩ ዘሎ ፀለምቲ ዘይብሉ ገለ የለሞ ድሓንኩም ገና ንውሰዶ ትሪእዋ ዘለኹም ትሪአላ እንደ ትዝድለ ዘሎ ሕጂ ሓይልና ከመይ ጌርና ንጠርነፍ ትሕቶ ማለት እዩ። ቅድሚ ከመይ ጌርና ንጠርነፍ ዝብል ግን ገለገለ ነጥብታት ክጠቅስ ይደሊ። መጀመርያ እቲ ምህናፅ ሃገራዊ ስሙር ሃገራዊ ሓይሊ ወይ ጥምረት ዝብል እዘን ትሪእዎ ዘለኹም ይበል ኣሎ ምሽ ክደብሎና ግድን ኣይኮነን። እዘን ትሪእዎን ዘለኹም ኣርእስቲ ዝሓዘ ከቕርብ ማለት እዩ። መጀመርያ ኣብ ግምት ክንወስዶም ዘለና ነገራት ኣለውና። ስቕልና ሸለልና ክንሓልፎም ዘይኮነስ ፅቡቅ ጌርና ክንስተማቐሮም ክነስተውዕለሎም ብምባል እዩ። ኩሉና ከዓ ንፈልጦም ስለዝኾና በቃ ተድላይነት ኣለዎ ድዓ ዝብል ኣተሓስባ ከይህልወና ኢለየ ማለት እዩ። ንሳቶም ከዓ ከምዚ ትሪእዎ ዘለኹም ኣብ ግምት ክንወስዶም ዘለና ኣብ ዝብሉ ነጥብታት ኢለ ሓደ ብዙሕነት ትብል ኣቐሚጥ ኣለኹ ማለት እዩ። ብዙሕነት ክንብል ከለና ብዙሕ ዝሓዘ እዩ። ሓደ እቲ ጂኦግራፊ ኣቀማምጣ ናይ ሃገርና እንተዳ ርኢናዮ ሰለስተ ዓይነት እዩ። ካብ ደጋ ወይነ ደጋ ቆላ እዩ ማለት እዩ። ንምንታይ ኣድለ እንታይ ዓይነት ሃተፍተፍ መታን ከይንብል እቲ ኣከባቢ ንወዲ ሰብ ኣከባቢ እዩ ዝፈጥሮ። ስለዚ ኣብ ዝተፈላለየ ቦታታት ዝቕመጡ ብፍላይ ኣብ ከበሳን ኣብ ቆላን ዝቕመጡ ኤርትራውያን ዝተፈላለየ ባህሪ ዝተፈላለየ ኣካይዳ እዩ ዝፈጥር ማለት እዩ። ኣብነት ኣብቲ ቆላ ዘለዎ ዝነብሩ ህድእ ዝበሉ እዮም። ኣብቲ ከበሳ ዝነብሩ ግን ጉያ ጉያ ወይ ምስቲ
ኣይርግሰናን እውን ክኸውን ይኽእል እዩ ስለዚ እዚ ኣባና እውን ኣብ ኤርትራውያን ከምስታት ስለ ዘለና እዚ ኣብ ግምት እንተወሰድናዮ ፅቡቅ እዩ ማለት እዩ ናይ ቋንቋ ብዙሕነት ከዓ ኣለና ንእሽቲ ሃገር ክነሳ ውሕድ ህዝቢ ይኹን እሱ ዝተፈላለየ ቋንቋታት እውን ኣለውና እዚኦም ሃብትና ክኾኑ ዘለዎም كعبي زلون قدام مخانو قمت كنوصل لنا مالتي كان أمنيات كالونا استفاد عليه أمنيات نزيان بستفاد عليه مقدي كنت أنا خفهم من رأينا نعلم تعرف زي فيسبوك زرع هو حنتي بأخر خفنا ولا ناسي كان حدا يتعينا مسكنا ولا يتنكال زبل نيرو نفسها حدا انت كم نفس خل وهم كم كيلو ويمشوا زبلهم كم تسوي خيلي مالتي تعبت أنا في الكتاب اللي هو ده الحمد لله نفس كفنا حيزنا لإرترا نحسب كان قال لنا مالتي الحمد لله نسلم نحن زي اليوم من إذا إرترا نحسب كان قال لنا نفس وكفنا هنفلت أنت زي كله بيحسب أبوش تجبري يبغى شو يزبط يتكلم منه أريد أن يتكلم زينه كوا هذا من المفكرين زي ما تقول كايب المالك سيدنا إحنا نفس وكفنا أبت حساس منا لإرترا حادنتها نهزو إرترا حادنت من اللي أنا أرجع جسنا بيننا نفسين تسرحنا تبغى مالك كان تعرف اللي كان زلنا والنفلت مبزحته تي كبسا إرترا يلو انتس بسلام انتس ببعسي مثلي ناي إثيوبيا يميرو أسمع تحتنا إرترا عدن زيكا من كالا كابشتها مشي مثل هامسان شعاتين جميرو تحت تركو منه تحت بيتشين منه سهل خلطات زحل في مالتي سلذي أبقى لا نسوان أنا حدا ودي معربة وغلعة تعرف إرترا إلى علي أنت دعا كقلق سمعني هاي فعلون يستمرون الله تعالى إرترا هو يفلتني قبل أن مالتي نحن حدا تاريخنا أو كله بحدا تاريخ سلذي صحافنا يبدأ نسمع هنا وقلنا عيلا قندت ناي منش مخالي نتب كبكاري كلم نتب كبكارن كباتع نتب مناجر تعتقد السرعة سلط نبر مالي فهذه كان قلنا ناول وانت أنا عقل قبرني اوكي لا تاريخ مني كان قلنا ناول قلت كان قلت لنا مالتي كان كله ولا درجة على حاجات سبناون قمت نوصده حزب إرترا خلدي طرح نتقلل أنت عايش ما ينبل حزبنا مسلمنا بابرئو سبق ساقم كل زنبر الله عشان نقفه زنبر الله نحرسه نجفور أقوال كل زخيد الله قال قعاد حبيب الأواف زخيد شغط ود شغط زقبر الله سلذي أرضي منتي زعالة ترى بوليتيكا كسر الخل أرجمت توصلنا تصبر يزبل حساب سلزلني يزي غريبا مالتي كان كسر أرتينا قال سنة ون كمت تيال أرجمت كمستان ذلنا قال سنة ون بحيري بمسألة نقرد فطرنا سلزلني كنت قلت يوم من كسبات حارنا تيرتوى ذبحان يوم حير شوعات بيخجمر كله بطل أبتي عدي وتهاجر مهورات يوم ذبحالو بمماهران بأبتي منقص الواسعو بيتهدرات بمودة بيجمروا مالتي فقال على ما يورن تراي انتهي اللي فدريشن فرس اللي جلو نحنا اللي منقصرات زيجرنا خلينا نطلعنا زبلات حفراء مال ولا بينا شحن ساعتين 50 شمنتين 8 3 سنوات
زلوتلو يبقى زلو سلام سلفي نساتهم يدالو مبتي ملعال لما يقول مثلا جاءتهم تفسر نجيرهم كي تراخبه እቺ የተጋደለ ሓርነት ኤርትራ ዝኾነ ኣካል ክዱ ናቱ ይውድብ ፈጢሩ ፈፂሙ ኮንሳልት ይገበሮ መናሃታቶም ኮንሳልት ገይሮም ተመያይጦም ኣብዚ ጉዳይ ዝተፈላለየ ዝብሉ እንተሎ ፅቡቅ ኣነ ግን ክሳብ ሕጂ ኣይረኸብኩም እቲ ጭርሆኻ ይፈላለየ ነፀላ ብሕሮ ጥራሕ ኢና ንገጥሞ ይብል ከምኡ ስለ ዝኾነ ብዙሕ ሰብ ናብ ጀብሃ ምስ መፀየ ምንቅስቃስ ሓርነት ኤርትራ እንታገነ ነዚ ህዝቢ ብጉልበት እዩ ዘሎ ኢሉ ኣብ ዒላ ፃዕዳ ሰራዊት ክጅምር እዩ ይወቱ ኣብዚ ኣታ ሰራን ዘረባ ትመፅእ ማለት እዩ ሜዳ ኤርትራ ካብ ሓደ ውድብ ንላዕሊ ኣይሽከምን እዩ ሃሪሞሞም ብሓንቲ ንህሮም ክኽጠፉ ይነበሮምን ግን ሃሪሞሞም ግን ትንቅርሕንቲ ተተኺሉ እዚ ኣብ ግምት ንወሰዶ ካብኡ ጀሚሩ ምትሕልላፍ ኣነ ደንስኻ ዝብል ካብኡ ጅምር ማለት እዩ ካልእ ቆላ ምዘናይ ሕጂ ዘሎ ምንቅስቃሳት ከነዛምዶ መጠን ሰውራ ኤርትራ ክጅመር ከሎ ንፁር ዝኾነ ፖለቲካዊ ፕሮግራም ኣይነበሩን እንታይ ክገብር እዩ እንታይ ዓይነት ፖለቲካዊ ዕላማ ክሃርም እዩ ኢሉ ኣይኮነን ንሱ ተተሓሒዙ ካብ ተመክሮ ናይ ካልእ ሃገር ኢሉ ብዛዕባ እቲ ናይ መሰራዊት ናብ ከይዲ ናብ 4 ክፍልታት ድሓር 5 ዝገበሮ ዘይተፀንዐ ብምዃኑ ኣብ ኣዝዩ ሓደጋ ዝኾነ ኩነታት ኮይኑ ማለት እዩ ምፍሉጥ ኣላምሰላ ኤርትራ ብሰብ ኣይኮነን ተጀሚሩ እቲ ብዘይ መደብን ብዘይ ፖለቲካዊ ፕሮግራምን ዝተጀመረ ብዘይ መፅናዕቲ ነቲ ሰራዊት ኣብ ክፍልታት መውቃሉ ሽዑ እዩ እቲ ፀገም ተፈጢሩ ስለዚ ኣብዚ እዋን እዚ ክንንቀሳቀስ ከለና እምበር ኩሉ ግዜ ንስርዓት ክንቅይር ንቃለስ ሰላዓ ኮይና ፖለቲካዊ ፕሮግራምና ንፁር ክኸውን ኣለዎ ማለት እዩ እንተዘይኮነ በዚ ብጉዋጉያ ጥራሕ ኢልካ ዝግበር ለውጢ ኣብ ምንታይ ክዓልሙ ብዙሕ ኣይፍለጥን እዩ ስለዚ ወላዲ ነቲ ሰራዊት ንክተስምሮ ዝተወስደ ግዜን ዝተኸፈለ መስዋዕትን ብዙሕ እዩ ምስ ሰመሩ እውን ተፀዊዖም ኩሎም እቶም ክልተ ቀዳሞይትን ካልኣይትን ምስ ሰረሑ እቶም ሰለስተ እኩል ፀዊዕናዮ ኣይመፁን ስለዚ እንታይ ክንገብር ደሊና ኣለኹም ዝብል ነይሩ ገለ ከዓ ንዕኡ እኩል ኣይኮነን ክመፁ ኣለዎ ዝብል ነይሩ ገለ ከዓ ንሶም እንተዘይሓወስኩም ንሕና ነፃ ኮይና ቤንና ክንከይድና ዝብሉ ነይሮም ግን ኣብ መወዳእታ ብሓደ ኮይኖም እታ ቅያዳ ልዓማ ንብላ ክምስርቱ ከለዉ ብሓደ ኮይኖም ኣይፀንሑን ግን እናተኻሰሰ ሕጂ ኣነ ነቲ ሓደ ሓጢኣት ከሸክም ነቲ ሓደ ታሽሙ ይኮነን ግን እናተሓሳስሶ ተፈልዩቲ ድሓር ኣብ ምንታይ ማዕቢል እዚ ኩናት ሕድሕድ እዚ ካ እንታይ ፈጥሩ ሕልኽ ኣነ ደንስኻ ህረይ ደስረኻ ኮይኑ ማለት እዩ ከድና ሕጂ እንዝበሎ 91 መፂና 91 ኤርትራ ነፃ ምስ ወፀት እንታይ ተባሂሉ ናይ ውድባት ሓሸውየ የለን ማለት እታ ብ64 ዝተባሃለ ዘረባ ንሳ እያ ተደጊማ ማለት እዩ ትሕልኽ ኣላ እቶም ኣብ ተጋደለ ሓርነት ኤርትራ ነበሮሞ ዝተፈላለዩ ከዓ ኣጀንዳ 5 ዝኸውን ኣጀንዳ ቀሪቦም ይዛተውና እቶም 4 ወዲኦም ምስ ተተባብዑ ኣብቲ ሓንቲ ምስ በፅሑ ፋሕ ይብሉ ሓድሽ ምህዞ እንተወይ ኣምባሳደር ሃይለ መንቆረስ ይዛረቡ ነይሩ ከም ሓድሽ ምህዞ ዝተጀመረ 1999 ብሕዝብነት ክበሃል ከሎ እስኪ ብዝሓተ ደረጃ ንጀምር ዝብል ሓሳብ መፅኡ ማለት እዩ ሽዑ ንስኹ እንታይ ፈጢሩ ምሕዝነት ፈጢሩ ድሓር ካብቲ መንግስቲ ተፈልዮም ምስ መፅኡ ከዓ እንደገና ኪዳን ዝበሃል ሽም መፅኡ ካብኡ ዝብሉ ኩሉ ኣይኮነን ህዝቢ ክሳተፈሎ ተባሂሉ ብ2010 ከዓ ዋዕላ ዝብል መፅኡ ንሱ ዝፈጠሩ ከዓ 2017 ሃገራዊ ባይቶ ተፈጢሩ ማለት እዩ
ውሕዳትዮም ኣብ ሃገራዊ ባይቶ ዘይኣተው ሽዑ ካብ 600 ንላዕሊ ዝኾኑ ወከልቲ ዝተሳተፍዎ እዩ ነይሩ ግን ኣይ እውን ከምቲ ዝተፀበናዮ ብሓይሊ ኣይከደን ትማሊ ዶክተር ሰላም ተጠቕሶ ነይሮ ማለት እዩ ኢቫሉዌት ዝበሃል ነገር ኣይንገብርና ኣይንግምግምን ኢና እንታይ እቲ ፀገም ናይዚ ክንፈልጦ ኣይካልናን ክሳብ ሕጂ ኣነ ናተይ ይልቀመኒ ካልእ ኸ ናቱ ገምጋም ኣለዎ ዝኾነ ብዝኾነ ግን እዚ ኩሉ ምሳሓብዚ እንታይ ፈጢሩና ንዓና ኣብ ነብሲ ወከፍ ክንተሓላለፍ ከም ዘለና ናተይ ይበልፅ ሓንቲ እያ እቲ ሓቂ ንሳኻ ኣነ ጥራሕ እየ ዘለኹዋ ስለዝበሃል እቲ ንገብሮ ኣሰራርሓ ቅድሚ ሕዚ ዝነበረ ፅቡቅ ጎና ስለ ዘይንግምግሞ መን እንታይ ገይሩ እንታይ ገዛ ተፈፂሙ ብኸመይ ክንኣርሞ ዝብል ኣይከድናዮም ገለገለ ጌርና ክብሉ ይኽእሉ እዮም ግን ብሓባር ኮንካ ብተወደበ መልክዑ እንተኣ ዘየርካዮ ከምዚ ገበርካዮ ዝሕሰብ ስለዚ ተመሊስና ደጊምና ደጋጊምና ከዓ ንሱ ንዘቅም ማለት እዩ እዚኣ ስወደይ እንታይ እተብስለ ስለዚ እቶም እንታይ ፈጠሮም ናዞም ሕጂ ዝበልናዮም ጠቕላላ ክንሪኦ ከለና እልህ ሓንቲ ሓቂ ጥራሕ ዘላ ሕድሕድ ዘይምትእምናን ፈጢሩ ፖለቲካን ሃይማኖትን ከዓ ሕውስውስ ዘብሎ እቲ እንታይ ደኣሎም ሓደ ኣካልን ንሪኢ ዘለና ዝብል ዘረባ ንዓይ ናይ ሃይማኖት ሓወስ ኣለዎ በይነ ንኽድለው ዝብል ዘሎ ከዓ ኣለዎ ሓዊስና ኣለና ሃይማኖትን ፖለቲካን ለዋዊስና ንኸይድ ኣለና ማለት እዩ ከምዚ ክንወፅእ ክንክእል ኣለና እቲ ሃገር ናይ ኩልና ኮይና ሃይማኖትና ድዩ እምነትና ብግቡእ ነተን እቲ ሕብረተሰብ ከካይድ ግን ከዓ ቃልሲ ከመይ ጌርና ኢና ነዚ ክንሰጉሮ ንኽእል ዝብል እንታይ ሽሞ ንገብር ኣለና ሕጂ እዚ እንታይ ይመፅእ ስውር ከዓ ይመፅእ ኣብ መንጎኻ ከምዚ ዘይምትእምናን ይፍጠር እሞ ምኑ ኣነ ከረኽበኩም እየ እሰይ ሕጂ ኣብ መንጎ ከበሳን መታሕትን ዘሎ ኣነ ከረኽበኩም እየ ዝብል ኣካል ክመፅእ ይኽእል እንታይ ይፈላለዮም ኣብ ከበሳን ኣብ መታሕትን ዘለዉ ብምንታይ ምክንያት ይፈላለዩ ንምንታይ ከትርፊት ንክትከውኖም ዘይዘራርቡ እዚ ሓደ ካብቲ ስውር ዝኾነ ዝኸበናገር ዝኽእል ነገር ሓሳባት ዝቕልቀለሉ ግዜ እዩ ማለት እዩ ካብዚ ክንድሕን ትኽልትኽ ኢልካ ምዝራብ እዩ ዘሎ ማለት እዩ ካልእ ኣፈታት ሓግርጭታት እውን በብግዚኡ ክንምሃር ክንክእል ኣለና ካልእ እዚ ዳ እንታይ ዝኸውን እንዳበልና ክንከይድ ግቡእ ኣይኮነን ስለዚ እዚኦም ኩሎም መዘኻኸሪ ኢለ ዝጠቐስክዎም ክኸውን ከሎ ሕጂ ኣብቲ ስሙር ሃገራዊ ሓይሊ ዝብል ክኣቱ ስሙር ሃገራዊ ሓይሊ ክበሃል ከሎ ብጠቕላላ ናይ ሃገር ማለትና ኣይኮነን እዚኣ ክትፍለጥ ኣለዋ ስሙር ሃገራዊ ሓይሊ ክበሃል ከሎ እዞም ፍትሒ ዝቃለሱ ብኸመይ ኣገባብ ብሓባር ክሰርሑ ዝኽእሉ ክልተ እንተን ምርጫ ስምረታ ወይ ብሓባር ምስራሕ ስለዚ እታ ብሓባር ምስራሕ እትብል እንተደኣ ኮይና እዚ ስሙር ሃገራዊ ሓይሊ ብኸመይ ይኸውን ወይ እንታይ እዩ ትርጉሙ ርኢና ክንከደሉ ኣለና ማለት እዩ ስለዚ እንታይ ክብደለ ዘለኹ እንታይ እዩ ግን ረብሓታት ዝብል ክንርኢ ኣለና ማለት እዩ ሕጂ ክነቆሞ ከለናስ እንታይ ረብሓታት ንብል ረብሓ ኣለዎ ርግፅ በይንኻ ክትዕውቶ ዘይትኽእል ነገር ብሓባር ኮንካ ክትዕውቶ ትኽእል ኢኻ ኣብ ህዝብኻ ዝለዓለ ፅልዋ ክትፈጥር ትኽእል ኢኻ ክትዕብሎ ትኽእል ኢኻ ወላ ኣንተ ወይ ኣምባሳደር ሓይሊ ዝብል ነበረ ኣብ ውሽጢ ዘሎ ሓይሊ ክብል ከሎ እቲ ውሽጢ ዘሎ ሓይሊ ንሕና ንሪኦን ኢና ኣብ ደገ ኮና ንሱ ግን ይርአየና እዩ ድሓር ከምዚኣ ተፅግበኒ ቅጫስ ኣብ ምቁላዕ ፈላይ ፈልጣ ትበሃል ትኸውን ማለት እዩ እዚኦም ይረብሑ እዮም ኣብ ዝብል ንስኻ ክለገብ ከም ዘለዎ ትገብር ኣለኻ ማለት እዩ
ሓበሬታኻ ከዓ ናትካ ትገብሮ ዘለካ ቃልሲ ብሰፊሑ ናብ ህዝቢ ክበፅሕ ይኽእል ምክንያቱ ብሓባር ኢኻ ትሰርሕ ዘለካ ንህዝብኻ ክትፈልዎ ትኽእል ኢኻ ማለት እዩ ዘለካ ፀጋታት ከዓ ብሓደ ትጠምሮ ብሓደ ጠሚርካ ትዝበለፀ ፍርያት ክትገብር ከም ዘለካ ይገብረካ ብዙሕነት ዝበሃል ዘሎ ከዓ ናይ ኣተሓሳስባ ብዙሕነት ናይ ትንድን ብዙሕነት ከዓ ኣብዚ ከምዚ ብሓባር ክሰርሕ ከለካ ኢኻ ትረኽቦ ሓደስቲ መሪሕነት ኣብ ምፍጣር ከዓ ዓብዪ ተራ ይፈጥር ሓደስቲ መሪሕነት ኣብ ከምዚ ዓይነት ብሓባር ክመፅእ ከለዉ እንዳተላለዩ እንዳተፈላለጡ ዝትክኡ ኣካላት እንዳፈጠርካ ኢኻ ትኸይድ ማለት እዩ እቶም ዘጋጠሙ ዕድላት ከምቲ ሓንቲ ጠቕስዎ ነይሮም ኩሉ ግዜ ይጥቀስ ነይሩ ክለዓል ከሎ ካብቲ ማሊሉ ነረስ እንታይ ደኣ እተን ኣነ ዝዛረቦን ኣለዉ ይብል ነይረ ስለዚ እቲ ዘጋጠም ዕድል ሓደ ነገር እንታይ ረኸበ ድሙር ኮይኑ ክፀንሕ ኣለዎ ዝስሙር ሃገራዊ ሓይሊ እዚ ድሙር እታ ስርዓት ክቕየርሲ ሓንቲ ተኻላይቲ ገፅ ናይታ ታሪፋ እያ ስለዚ ስርዓት ክቕየር ከሎ ድሙር ኮንካ ክትፀንሕ ኣለካ ተኣነ ዝያዳ ዝፈርሓ እንታይ እያ ዋ ስርዓት ኢሳያስ ከሎ መሓሸና ነይሩ ዝብል ኩነታት ከይፍጠር በዚ ካብ ብሕጂ ተዳሊና ብሕጂ ንብሎ ዘለና ነገር ምስ ንኸይድ እዩ ማለት እዩ ዓሌታታት ኣለዎ ዓሌታታት እንታይ እዩ ክትፈጥሮ ዝወስድ ግዜ ነዊሕ እዩ ማለት ክትዝያት ኣለካ አንተ ወይ ወንደቂ መሆሎ መሻገር ሃይላንድ ሃይሉ አመትከላት ተሰማማሉ ብለን ነው ተንት ተሰማማለን ነጥብታት ለሰን ክሳብ ተፈርሐን ክሳብ ተዛንበን ግዜ ነው ይኮሰድ ይኸይል ወረጋላን ጻውን ካብሰብ ናብ ሰብ ተፈላል ይኸይል ካለ ተዛናዚ ነፃነት አለ አነ ናይ ሓደ ውድ መራሒ ዝብለወኩ በሓደ ምስኮና ዋ ከምታ መንግስት ዝበላ ሓንቲ ሰዳ ዘላን ሃገር ዝመራሳ ካነ ክፍል ያለው ዝበላ እንታይ ሆን ተሰብ ባሕል ኸዳበይ ክኸይድ አይ ዛረብ ወላ ወድሰብ ምዃኑ ኮነ ምን ከም ዘለዎ ንገልጥ ኣለና ስለዚህ ግን ነው ሓደ ፀገም ክፈጥር ምዃኑ ሓደ አሉታዊ ነገር ከም ዘለዎ ካለ ልብንት ንገብር ከለና ብዙሕ ግዜ ሽሙ ዝኸፍእ ሕማቅ ሽም ዘለዎ ሰብ ዘለዎም ስራሕ መፅፍ ዝሆኑ ሕጂ እንታይ ትገብር መክሰቡ ዝሕይሽ ወይስ ጉድኣቱ ገንጊንካ ትመፅለካ እዚ ብዙሕ ግዜ ይወስድ ማለት እዩ እዞም አሉታዊ ነገራት በቲ አንተ ዝበልክዎ ረብሓታት ክግበር ፀገማት ኣለዎ እቲ ዝነበረ ናይ ምምራሕ ዘለመደ ይል ኣለኹ ብል ሕጂ ነዚ ኣለሁ ንብሎ ንኽእል ኢና እዞም ኩሉና ብሓደ ምስ ተሳኣልና መጀመርያ ስእሊ ምስ መፀት ዝርያ ሜን ምለን ዝርኢ ገፀ ዝርኢ መጀመርያ ብተፈጥሮ ወዲሰብ ደርሲ ዝቐድም እዚ ናይ ወዲሰብ ፍጡር እዩ ስለዚ እዚ ፀገም ክፈጥር ይኽእል እዩ ዝብል እንተሓሽሙለኒ ካልእ ጉዳያታት ዘለዎ ትኩረት ኣብ ዕላማታት ትኩረት ክትገብር የለ ይሽግረካ ማለት እዩ እንታይ ክትገብር ከም ዘለካ እንተሓሽሙ ትብል እቲ ሓንቲ ወይ ዝተባሃለ መትከላት ተሰባብዐ ንኡ ባእሲ የለን ሽግር የለን ኣብኡ ሽግር ዝመፅእ ዘሎ ኣነ ኣብ ዘሕየ ክብሎ ዝደሊ ውሳኔታት ክትህብ ከለካ ከመይ ጌርካ ውሳኔታት ምንም ኣኼባ ዝገብሩ ዘለዉ ስሕተት ትኾኑ ገና እንታይ ክኾኑ ኮይኖም ዝብል ኩነታት ኣብ ግምት ክትወስድ ኣለካ ማለት እዩ ሕዳ ኸይዳታ ናተይ ፅቡቕ ሽም ኩሉ ግዜ ዝፅዋዕ ዝነበርኩ ኣበይ ጠፊኣ ደኣ ሕጂ ከዓ ገለ ክወስዳ እዩ ኣውቶማቲካሊ ከይተዛረብካ ምስ ሓደ ሰብ ፀላኢኻ ኸውን ማለት እዩ ዝመፅእ ዘሎ በቲ ሓደ ኣውቶማቲካሊ ከይተባዒትካ ኣንፃርካ ኸውን ስለዚ ነዚኦም ኩሎም ዞም ጉዳያታት ዘጋጥሙና ከም ትሪእዎ ዘለኹም ኣብ ግምት እንተሓሽሙ መፅን
ስለዚህ ሃገራዊ ሓይሊ ክንሃንፆ ዘለና ማለት ዘት ክንገብር ኣለና ሰፊሕ ዝኾነ ምስማዕ ክንገብር ኣለና ማለት እዩ። ካልእ እንታይ ክመፅእ እቲ መትከላት ምስ ተሰማምዓኻ ናትካ ራእይ ናትካ ተልእኾ ናትካ ሸቶ ናትካ ዓላማ ኦብጀክቲቭስ ክተነፅር ኣለካ ማለት እዩ። እዚኦም ኣነፅርካ ስቴፕ ባይ ስቴፕ ምክንያቱ ኦብጀክቲቭስ ሸቶ ምትሃረምካ ናትካ ተልእኾ እዩ ዝዕውት ተልእኾኻ ከዓ ራእይኻ እዩ ዝዕውት እዚ ተኣሳሲሩ ዝኸይድ ጉዳይ ግን ከዓ ፕላን ኦፍ ኣክሽን ዝበሃል ከዓ ተግባራዊ ስራሕ ትሰርሖ ነገር ከዓ ክትገብር ኣለካ ማለት እዚ ብንፁር ክተቐምጦ ኣለካ ኣብ ልዕላውነት ተሰማሚዕና ወፃኢ ጉዳይ ተሰማሚዕና እንታይ ክላስ ሰሚዕና ኣለና እንተኸይድና ተሰሚዕና እዚ ኩሉ ዝኸይድ ዝነበረ ስምምዕ ብኸመይ ይኸይድ ነይሩ ኣብኡ ኣይተባእሰን ሽግር ዘሎ ኣብ ደቂቕ ኣብ ባይታ ወሪድካ ክትሰርሕ ከለካ ዘሎ ሽግር እዩ ማለት እዩ። ኣነ ሓንቲ ኣብነት ክነግረኩም እዩ ነጋሽ ምን ኣሎ እዚ ሃገራዊ ባይቶ ክኸውን ከሎ ዕስራን ሓደን ድያላኻው ንላዕሊ ኣባላት ፍፃመት ነይሮም እንታይ ፍፃመቶም ክስርሑ ዳሕራይ ግን ብዝተፈላለየ መገዲ ህፁፅ ኣኼባ ምስ ተገብረ ሸውዓተ ጥራሕ መሪፆም ማለት እዩ። እንታይ ይኸውን ንምንታይ እዩ ከምዚ ዓይነት ተኣሽሙ ኮይኑ ኢልካ ትሓትት ተኾንካ ፀቢቑ ዘይተገምገመ ስራሕ ዝኾነ ማለት እዩ። ስለዚ ደቂቕ ዝኾነ ፕላን ኦፍ ኣክሽን ዘለዎን ክንገብር ኣለና ክሳብ ወሪድና ክንሰርሕ ንክእል ኣለና። ካብኡ እቶም ሰለስተ ነገራት ኣብ ግምት ንእቱ እቶም ሰለስተ ነገራት በኦም ሓደ ናይ ወዲ ሰብ ጉልበት እዩ ዓቕሙ ብቕዓቱ ምምሕዳር እዩ። ክልተ ግዜ እውን ገንዘብ ምስ ንብል እዚና ፀቢቕና ክንግምግሞ ኣለና። ሰለስተ ገንዘብ እዩ ዋልኳ ሓደ ፅቡቅ ወረ ስምዕና 2 ሚልዮን ዝርከቦ ቦታ ኣሎ ኢሉ ፅቡቅ እዩ ዝተረኸበ ፅቡቅ እዩ ገንዘብ ከዓ ገርካ ከምተመሓድሮ ከመይ ከም ምክንያቱ ብኢኻ ክትሰርሕ ማለት እዩ። እዚኦም ሰለስቲኦም ፀሚትካ ምስ ኣዋፈርካዮም እዮም ፕሮዳክሽን ዝርከብ ነዚኦም ክነስርሖም ክንክእል ኣለና ማለት እዩ። እቲ ሃገራዊ ሓይሊ ክንብል ይዕምፆም ስለ ዘለኹ እምበር ጠጠው በሉ ንወድሓን ፅንሕ ኢለ መሰረት ሒዙ ክኸይድ ከም ዘሎ እቲ ስሙር ሃገራዊ ሓይሊ ክንቃለስ ኣለና ኣብ ትግባር እውን ክንሪኦ ኣለና። መወዳእታ እቶም ብኣሉታ እንዳኽመኮምናዮም ዝመፅኣና ነገራት ንኦም ዝዕረል ነገር ክንገብር ኣለና ማለት እዩ። ዳሕራይ ከዓ ነቲ ዝሰራሕናይ ሃገራዊ ሓይሊ ክንዕቅቦ ክንክእል ኣለና። ሰሪሕና ክፍሰልና ባዕሉ ዝኸይድ ጉዳይ ኣይኮነን ክትዕቅቦ ኣለካ ናይ ወሰንቲ ኣካላት ኣኼባታት በብግዜኡ ክትከታተል ኣለካ። ውሽጣዊ ሓበሬታታት ከዓ ነቲ ሓደ ኣብዚ ሓብልካ ትህቦ ነቲ ሓደ ከዓ ዕጅል ኣቢልካ ክኸውን ንኩሉ ብማዕረ ጌርካ ሓበሬታ ከምዝኸይድ ክትገብር ኣለካ። ናይ ወፃኢ ዝመፅእ ሓበሬታ እውን ብግባእ ውሽጥኻ ክትለዋወጥ ኣለካ። ስለዚ እዚኦም ብኣጠቃላሊ እዚ ኩሉ ተሃዋስ ስለ ዝኾነ ኣብዚኣ ብጉያጉያ ወዲአን ኣለኹሞ በቀኒለ ትርሲ ቀሊል ነገር ኣይኮነን። ስለዚ ወዲአ ኦኬ ካብዚ ኣልሚልና ኣዋዝዲ ወድቡስ ካብ ዝቐፂልና ኣብ ዳሕራይ ከይኦ ንኽእል ስለ ዝኾነ እቲ ቀንዲ ግን ከምቲ ኣምባሳደር ዝበሎ ከምዚ ወድቡስን ዝገለፆ እቲ ሃዋፍ ከይትፅበብ ወይ ከዓ እቲ 1159 ከይትመፃና ቅድሚ እቲ ኩነታት ኣብ ሓደ ክንመፅእ ክንፅዕር ኣለና። መብዛሕትኩም ሓለፍቲ ዘለኹም ናይ ውድባት ናይ ምንቅስቃሳትን ነዚ ጉዳይ እዚ ኣትኩረት ሂብና ናብቲ ሓድነት ክንከይድ ሓበራውን ቴንኪ ዩ Thank you very much. Thank you, Okwaz Gidbus. Thank you, Abraham. ናይ ባቂ ደስ ዝብል መግለፂ እዩ ተዋሂቡና። ብምቅፃል ሓንቲ ኣርስቲ ብክልተ ሰባት ክትቀርብ እያ። ብድሕሪኡ ግን ናብ ምሳሕ ሰዓት ስለ ዝኾነ ናብ ምሳሕ ክንከይድ ኢና። ድሕሪ ምሳሕ ሓንቲ ፕሬዘንቴሽን ጌርና ናብ ወርክሾፕስ ኢና ንኣቱ ማለት እዩ። ስለዚ ሕጂ ብዛዕባ ናይ ህዝብናን ኩነታትን ከመይ ጌርና ኢና ምስ ህዝብና ክንራኸብን እቲ ብኣምባሳደር ሃይለ ዝቀረበ ኣብ ውሽጢ ሓይሊ ክህልወኩም ኣሎ ርክብ ክህልወኩም ኣሎ ዝብላ ዝነበረ ስለበዋ ብዛዕባ እውን ዝጠቅስ ፕሬዘንቴሽን ዘቕርቡልና ንመድረክ ዝወፁ ዶክተር ጨፈና ሃይለ ማርያም ከምኡውን ዶክተር ፍትዊ ወልዳይ and Samuel
أبو ساميل سلستيوم الله سوري نام مدرك مسوم أسمي زوجة ناي كفلي ودبان غسقواسن دكتور توماس No, saatkum dah. Salam, salam. No. زين دحري كدمشنا دي أرجلنا شلال بلنا بزح زغيرنا مبال عين فترينا مسمولة أخبرت حانت دست لنا مع أنت جن دكتور شافنا أيام من هرمان أبي أكل تاينا نبل كالسق عصول بثاتنا نقولمو دكتور فتوي تمهاراي دكتور شافناي أدمي راهي تحاتو نمبر أنا عكان كابسنا حرينا نفعلت كالسق خمي تعساسر تريو الله دكتور شافنا نيكونكا بزحي مصنعة زقبر بصفي حناتو صراحة نحدهم كا عبسنيتنا نتورك تفعل على أرسات عربي الله أو خيركم ريو دكتور فتو والداي أمي إيكونومي أم نروي بعد السينيور ريسيرشري كالمي دهاتون ريخم والله ساميل تغرالاي دراساي أمي دها أبدها إرترا مزاحر كونكم كا أنا بعتذر في بهولن ملس درف ما تدرسات يا يجيب كل يتعالى سلزخوني كما إلى كحلف أنت أزولكم أكاديمي زجيرة صراحة أنا هو مبارك زجيرة بحالين إنه مع الدكتور شافنا كحلفة بحريو دكتور فتو والداي أمو داتا ساميل حكا حربنا إنه ميديا يغني له قديم رئيس هو نمبري كوس قانون قال ديسكليمر سالواني ديسكليمر مقالعي زبحال مثلنا بتغرينيا تغاغي ወይ ሓዳሽ ተቆይናትኩም አረጋግጾ ተመቃላ አንታ እዩ ዶክተር ጨፈና ቅድሚ 30 ዓመት መምህረይ ነይሩ 94 30 ዓመት ድንገረለይ በኸንደይ ዓረብ እንዴ ምሳኻን ድልከም ዘለኹ ተለኻኸም ኢላን ሕጂ ኣብ መንጎ ዞም ምዕሩባት ዓበይቲ ካብ ዶክተር ጨፈናስ መምህር ጨፈና ክብሎ ይዓብየኒ ማይ ምክንያቱ እታ ረዛን ትርጉም ዘለዋ እታ መምህር ትብል እያ ዶክተር ድሕሪ መፅእ ማለት እዩ ሕጂ ዞም ኣሕዋተይ ኣብ ዘምህላዊ ልዑል ክብሪ ይስምዓኒ እቲ ካልኣይ ከዓ ከምዚ ኢልና ተኣኪብና ብዛዕባ እቲ ናትና ዋጢጥ መፍትሒ በዓልና ክንደልየሉ ርዝነቱ ተረዲእና ኩሉ ዝገደፍና ገዲፍና ከምዚ ኢልና ተኣኪብና ክትርኢ ርውየ ትህብ እዩ ስለዚ ነቶም ነዚ ዝዳለዎም ነቲ ነቶም ለይትን መዓልትን ትባህሉ መንጎስ ግባኣኩም የቐኒየለይ ክብል ደሊ እዘን ቁርብ ኣብዚ ከም መዛረቢ ወይ መጠርነፊ ሓሳባትና ገሊኡ ምናልባት ካብቲ ማምቕና ኮፍ ኢልና ዘለና ተስፋ ገብር ገሊኡ ጆልቲ ክገብረና ናዕታ ክፈጥረልና ነቲ ኮንቨንሽናል ዊዝደም ወይ ከም ኮንቨንሽናል ዊዝደም ኢልና ንሪኦ ኣተሓሳስባታት ክብድህ ተስፋ ገብር እተን ሕቶታት ብጥሩፍ ቁርብ ገለ ክብለለን ሓሲበ ዘለኹ እንታይ እየን ዝብላ የኣክል ዝተዋህባና ማለት እዩ
ትርግታ ልቢ ሃንቀውታን ባህግታትን ህዝብና ንፈልጦም ዶ ስኽፍታታቶምን ሻቅሎቶምን ንርዳእ ዶ ንቕሓትን መረዳእታን ህዝብና ብኸመይ መለልዮም ንመዝኖም ብኸመይ ዝርግሐ ቁኑዕ ሓበሬታ ከነስፍሕን ናብ ህዝቢ ከነብፅሕን ንኽእል ፕሮፓጋንዳ ትበሃል ምናልባት ምስ ተዓባብያናን ተመክሮናን ክኸውን ንኽእል ብዙሕ ባህ ኣይትብለንን እንድያ ሕጂ ንዝርጋሕ ሓበሬታ ኢለዎ ከለኹ ሕልፍ ኢለ ኣለኹ ብዓይኒ ህዝብና ከም ብቑዕ መተካእታ ክንቀርብ ዘኽእል ፖለቲካ ብኸመይ ክንሃንፅ ንኽእል ዝብላ እየ ምናልባት ደፋር ትመስል ሕቶ ገይረ ክጅምር ንህዝብና ንፈልጦ ዶ ከመይ ደኣ ካብኡ እንድና መፂና ዝብል ክመፅእ ክእል እዩ ግን ከምዚ ኣቐዲም ኣቢሎም ክጥቀስ ፀንሐ ሓደ ሞዛይክ ብባህሊ ብእምነት ብቀማምጣ ዝፈላለ ሕብረተሰብ ኣለና ግን ብመጠኑ ንፋለጥ ኢና ክንብል ንኽእል ኢና ግን ብልክዕ ንፋለጥ ኢና ነዚ ህጂ ኣልዕልናዮ ዘለና ዛዕባ ብግቡእ ኣብ ሸትኡ ከብፅሕ ዝኽእልን ኣወሃሂዱ ብሓንሳብ ከጓዓዘና ዝኽእል ፍልጠትን ብቕዓት መረዳእታን ብቑዕ መረዳእታን ኣለና ዶ ትርግታ ልቢ ህዝብና ንፈልጦ ዶ مقدمታቱ ዝሰርዑ ስኽፍታታትን ሻቅሎትን ኣያኖት እዮም መለልዮም ዶ ከም መበገስን መጠርነፍን ክኾነኒ ተን ድሕሪኣ ብመፃውን ምስኣተ ተሓሒዘንን ክኽዳ ናይ ዝሓለፈ ናይ 70 ዓመታት ታሪክ ንገምግም እዚ ናይ 70 ዓመት ታሪክ እንታይ ኢና ንርኢ ዘይተኣደነ ዝተኸፍለ ዋጋ ነብሲ ወከፍ ቤት ዝኳሕኩሕነት ብርሰት ስደት መከራይን ንርኢ ኣብ 70 ዓመት ዝሓፈስናዮ ነገር እንተሃልዩ ሓንቲ ነገር እያ ናፅነት ኤርትራ ጥራሕ እቲ ወዱ ጓሉ ኣዲኡ ኣቦኡ ኮታስ ሓደ ካብ ሓደ ንላዕሊ ካብ ቤተሰቡ ዝኸፈለ እቲ ሓንቲ ደበሱ ናፅነት እያ ስለዚ መናፅነት ብዝኾነ ይኹን እንተ ብጉጉይ መረዳእታ እንተ ብቑነ መናፅነት ኤርትራ ኣብ ምልክት ሕቶ ዝእቱ ወይ ኣብ ሓደጋ ዝእቱ ምልክት ምስ ዝዕዘብ ነዚ ሓንቲ ደበሱ ክከላኸለላ ደው ከም ዝብል ርዱእ ክኸውን ዝግብኦ ይመስለኒ ስለዚ ኣበየናይ ወገን ናይቲ ዲቫይድ ኣለና ብዘየገድስ ብገለ መለክዒ ኩላህና ሓርበኛታት ጌርና ነብስና ከም ንወስዳ ንግንዛብ የድልየና ሕጂ ነዚ ኣብ ግምት እቲና ነዛ ዝበልክዋ ኣብ ግምት እቲና ህዝብና ምን እዩ ንመን ኢና ንሕና ህዝብና ንብሎ ነቲ ዝቃወም ዘሎ ዲና ህዝብና ንብሎ ነቲ ዝድግፍ ነቲ ስቕ ዝበለ ንመን ኢና ትርግታ ልቢ ናይ መን ትርግታ ልቢ እዩ ዝያዳ ዘነቃንቐና ናይ መን መሰል ይዓጠና ናይ መን ሻራ ንሕዝ ናይ ፍትሒ ናይ መሰል ዶስ ባዕልኩም ንብሉ ምናልባት ንመገናዘቢ ኣብ ህግደፍ ህዝባዊ ግንባር ንዲሞክራስን ፍትሕን ናይ ዝብል ሽም ኣሕፅሮት እዩ ፍትሒ ኣለዎ ዲሞክራሲ ኣለዎ ሽም ናይ ድመረፅካ ኣይኮነን ሕጂ ትብዚ ሪፍሌክት ክንገብሮ ዝድለ እንታይ እዩ ንመን ኢና ንሕና ህዝብና ንብሎ እታ ፅባሕ ክንፈጥራ ንደሊ ሃገር እታ ፅባሕ ክንፈጥራ ንደሊ ኤርትራ ናይቲ ኤርትራዊ ዝበሃል ብኣበየናይ ስፔክትረም ኣሎ ኣበየናይ ወገን ኣሎ ብዘየገድስ ዝሓሸ መፃኢ ከም ተውሕስ ንድሕር ክንርኢ ዘይንኽእል ሃሊና ጋንታ ፈሊና ኣለና ማለት እዩ ናይ ሞራል ልዕልልናና ኣጥፊእና ኣለና ማለት እዩ ኣነ ብዛዕባ ቃፅዒ ብዛዕባ ገዛይ ክዛረብ እንድሕር ኮይኑ ምስ ሓወይ ምስ ሓፍተይ ምስ ኣቦይ ምስ መዋርስተይ ምስቲ መማቕልቲ ርስተይ ምስ እየ ዝዛረብ ናተይ ገዛን ናይ ጎረቤተይ ናይ ወዲ ዓደይ ወይ ወዲ ጎደቦይ ገዛን ዝሕውስ ዘረባ እንድሕር ኢለ ግን ፕሉራል እንድያ ትኸውን ደላ ወገን ክሕዝ መሰል የብለይኒ ኣይግባእን ኣይኮንኩን ዝብል ዘለኹ ብመሰል ደረጃ መሰል የብለይን ብዛዕባ ሃገር ክንዛረብ ከለና ከዓ ነዚ ዲቫይድ እዚ ናይ ሞራል ልዕልና ክህልወና ብዝኽእል ኣገባብ እንድሕር ክንመሓድሮ ዘይንኽእል ኮይና
ብዛዕባ ለጂትመሲ ዕሙቕና ሓሲብና እንድሕር ኣብቲ ንውስኖ ደጋጊሙ ዝነዛረበሉ ዘለኹ ቅድሚ ሕጂ እውን ምናልባት ብዝዓመቐ ተጠቒሱ ካብዞም ቅድሚ ዝፀንሑ እያታት እየ ማለት እዩ ብዛዕባ ለጂትመስን ብዛዕባ እዞም ክጠቕሶም ዝፀናሕኩን እንድሕር ዓሚቕና ዘይሓሲብና ሻራ እንድሕር ሒዝና ወገን እንድሕር ሒዝና ተጀሊሕና ኣለና ማለት እዩ ንሕና ዘይኮንና ከም ሰብሲት ዕላማታትና ተጀሊሕ ኣሎ ማለት እዩ ንሕና ከህዝብና ንመስል ዲና ንምዃኑ ብዓይኒ ህዝብና መንኮን ንኸውን ብምንታይ ንግለፅ ደንበ ፍትሒ ንኩሉ ሰብ ዝሓቆፈ ጉራማይለ ምትእኽኻብ እዩ ደንበ ፍትሒ ናይ ዝደልዩ ምትእኽኻብ ዳ እምበር ናይ ፍትሓውያን ምትእኽኻብ ኣይኮነን እዚኣ ክስመር ዘለዋ ኮይኑ ይስማዓኒ ሓደ ግዜ ናይ ብፅዖም ቅንስ ዝመስል ንጉት እንዲኻ ትርኢ ንኣይ ሓዊስካ ማለት እዩ ሕማቕ መዓልቲ ብዝውዕለሉ ደንበ ፍትሒ ናይ ፍትሓውያን ምትእኽኻብ ዘይኮነ ናይ ፍትሒ ዝደልዩ እዩ ሓጢኣትና ኣብ ዝባና ሓንጊጥና ኢና ፍትሒ ንደሊ ገሌና ገለልቲ ክንከውን ኢና ገሌና ሃይማኖታውያን ክንከውን ኢና ገሌና እውን ዓመፅቲ ክንከውን ንኽእል ኢና እቶም ኣብ ጎደናታት ኣስመራ ድዩ ካልኦት ከተማታት ታሲራሉ ኢሎም ጠጠው ይብሉና ኣሕዋትና መናእስና ምዕባይና ኮይነ ኣገልግሎት እዮም ከማና ብበትሪ ዝስልቑና ገለመለ ማለት እዩ ንሕና ግዜና ምስ ረኸብና ከምኡ ንገብር ማለት እዩ ሕጂ ኣብዚ ሰልፍ ክሪቲካል ምዃን ሪፍሌክት ምግባር ፅቡቅ እዩ ንኽብል ኢለ ብመንፅር ይህዝልና ክብረታትን ስነ ምግባርን ምስ ዝረአኸ ንህዝብና ንመስል ዶ እስኪ ኣብ ሚድያታትና ንርአ ደንበ ፍትሒ ክብሎ ከሎ ክበሃል ከሎ ጉራማይለ እዩ ዝኾነ ሰብ ክሓልፍ ከሎ ዝሽምጥታ ዓባይ ኦም እያ ናተይ ክብላ ክእል እዩ ዝኾነ ሰብ ናታ መንነት ክንህብ ኣይከኣልናን ዘለና ስጋዕ ሕጂ ኣብቲ ማሕበራዊ ሚድያታትና ምስ ንርኢ ነቶም ኣዕኑድ ሃገራዊ መንነት ከነቃንቁ ዝኽእሉ ኣጋንንቲ ከካባዓቶም ነበራብሮም ኣለና እዚ ፓንዶራ ቦክስ ይበሃል ስለዚ እንታይ ኢና ንሪኦ ዘለና ማሕበራዊ ሚድያ ሓላፍነት ዘይስከም ኦን ዘ ጆብ ትሬኒንግ ይኸውን ኣሎ ማለት እዩ ስለዚ صباح حتى لو من مسرح هاجر ندينا خنبر منابرتي غربت حاو حبتي زخوننا حبرتسب لنا مسالنا حلافنتاويان دينا ابز بلينا نمص مالتي معدي تعدن حطوتات نزحت زلو መልስ ስለዘይ ብለይ ካብ ዝቀለለት ነተን ሕቶና ባኹም ምድር ባይ ስለዝኾነት ድሓር ምናልባት ኣብቲ ንገብሮ ዝርርብ እናነፀረ ክመፅእ ተስፋ ይገብር ናይ ሞራል ልዕልና ክላብሰልና ዝኽእል ንኡን ክዕቅበልና ዝኽእል መንነት ኣለና ዶ እታ ቀዲማ ክብላ ፀናዕኩ ግዜ ዕምፀኩም ድሕር ኣሎ ምናልባት ክልጥፍ ኢላ ኦኬ እቲ ደንበ ፍትሒ ዝበሃል በመን ዝግለጽ እንድሕሪልና ምናልባት ኣብ ብዙሕ ኣጋጣሚታት በቶም ዝኸፉ በቶም ዝሓመቑ ሃባና ይግለጽ ከሎ ይኽእል ምክንያቱ ናቲ መንነት ኣይሃብና ነቲ መንነት ወሲዱ ክከላኸለሉ ዝኽእል ኣካል እውን ኣያጥረናን ዘለና ሕጂ ኣብ ቫኪዩም ከዓ ኣይኮንናን ዘለና ምስ ካባና ዝሕይም ዝበዝሕ ሪሶርስስ ዘለዎ ዝያዳ ውዳበ ዘለዎ ናይ 60 ዓመት ተመክሮ ዘለዎ ኣካል ኢና نسحب زلنا مالسي مثلنا كنوزع نفتن زلنا سلازي نزي معلبي خنقبرلو مورالاو لعلنا فهو النازخل نت مورالاو لعلنا كأكبلنا زخل مننت علمنا دو نتخلنا لابسو مدلل مننت كم كاستوديان كنا كي بحقوقن كي تشوون كن كلاخلو بتكساس كون خل بما أرمتا حلافنت نوسدو أميدا قصي تم مننتن رأيين زبلا حج انت زحتكم حتو هذا بزعبازي أبزم قبرو نقولو أب كمان 10 عام سنحبري من رخبو يرفعي مو خابز الله من بسسي
نحنا نحشكا نحنا حراق نوصعك هنا نبلو مالتي يأمننا دو really نبعكي يقولنا مالتي عشان دلوي يقولنا نحنا نبتي سمعنا وي نبتي نزهدرا أجندا بزحاشة كنسرقون كنتكون تبجسنا لنا بحنساب نفر نبلو زلنا كنا محلال فور نخل رأي انتهى له وزي صباح زمت كابزي حجي زلو خمزة حيش كرئي زخل رأي فتيرنا دو سقع حجي ندحر حتي تكون مناي رأز بها يرئن إذا صباح تمت كابزي حجي زلا كم تحيش إذا صباح تمت وينو اختك زبل دلو أكل كابزي دلو خمزة حيش رأيهم فتر رأي كألنا شارترنا مبوخ لن يخلي حدا ودو كابز باو جنبار اللي على زتانا أكل كويلن شارتر ورقتي وعلا يكونن مبسعة يكونن رأي يكونن نتماوز الله رأخ فتر الله مخيلي بحزب درجة من رأخ فتر يكلني رأخ فتر زخيل أنا نعطيري يتولني جن رأخ فتر زخيل كالك كندل لنا ويكن فترون لنا مالته تي ناي رأي أقداسنة تنتايو نتصر منت نتصر رأي عن مفتاري حجز نتصر رأي دحر هاليكا خا منوزان علامة وي ليدرشيب يحجزكا نتصر نشتو يهلوكا موبيليزيشن مالتي تأمان النتكا يهلوكا هجنا زر رأيزي بخمين أخم فترون نخل قالك هذا بنا انتاينا نتبه كابز بناسي انتاينا نتبه لك حتى تكلغو متعني انتايو نهز بناس أبقالي
ስለዚ እዚ ከም ሓደ ግዶ ወሲደ እቲ ማለት ብዙሕ ነጥብታት ተላዒሉ ስለ ዘሎ ከም መዛተይ ወይ ከም መካትዒ ነጥብታት ስለ ዘሎ ኣብ ካልእ ኣብቲ ወርክሾፕስ ወይ ኣብቲ ዋርሻታት ክንወልዕሎ ስለ ዝኾንና ሕጂ ኣነ እንታይ እየ ዝብል ካብዚ ናይ ዘን ክልተ መዓልቲ ኣኼባት ጉባኤና ሲ ብመጀመርያ እቲ ተሃላልዋና ከምዚ ሕጂ ተባህለና ከምዚ ናይ እቲ ተሃላልዋና ሲ እዚ ዘይንቡር ዙ ንሰብ ኣብ እንዳማቱ መጪ ዝቋፃፀር ስርዓት ስለ ዘለና ብኡ መሰረት እቲ ክንገብሮ ዝግባአና ቃልሲ እንዳካየድና እቲ ክበሃለና ፀንሐ ጥርናፊ ሓደ ቃልኩም እንድሕር ዳ ምስ መንግስቲ ምስ ዓበይቲ መንግስታት ክዛረቡ ኮንኩም ሓደ ኣካል ክትኮኑ ኣለኩም ዝበሃል ኣብ ቦትኡ ሃልዩ ፍልልያት ከዓ ክንተኣናገድ ክንክእል ኣለና ምክንያቱ እዚ ናይ ኤርትራ ቃልሲ ሓደ ካብ ሓንቲ ከውሒ ተፀሪቡ ዝወፀ ወይ ከምዚ ሞኖሊቲክ ዝኾነ ተሓሳስባ ክህልዎ ከዓ ክንፅበየ የብልናን ግበት ንኩሉ ኣተኣናገድቲ ክንከውን ኣለና ሕጂ በዛ ኣነ ዝርዳእኒ እቲ ፖለቲካዊ ባይታ ወይ እቲ ስፔክትሩም ኣብ ሓደ ጫፍ ኣዝዩ ናይዚ እንታይ እዩ ዝበሃል እዚ ኤትኖፖሊቲክስ ኤትኖ ናሽናሊዝም ናይ ፀቢብ ሃገራውነት ገለ ክለዓል ዝፍትን በቲ ሓደ ወገን ከዓ በዝናትና ቀሊል ኣዘራርባ ካብቲ ስርዓቱን ኣፅቢቑ ዘይፍለ ነቲ ደንበ ፍትሒ ዘናእስ ዋላ ምስቲ ዝርአ ዘሎ ምዕባለ ኩሉ ግዜ ከቋናፅብ ኢሉ ውዕሉ ሓዲሩ ኣብዚ ኳነ ሓንቲ ዝግበረ ነገርን ውሽጢ ቃልሲ ተኮይኑ ኣብ ውሽጢ ኣብኡ ሓሊፎም ትገብር ተኮንካ ከይድ ካብቲ ኣብቲ ዓዲ ኣብኡ ተቃለስብለካ ዝተቐንፀሉ ከም ዝወሓዱስ እንታይ ውፅኢት ከም ዘለዎ ተረሲዑስ ኣብኡ ከይድካ ትገብር ተኮንካ ኣብቲ ዓዲ ከይድ ዝብል ከዓ መሊኡ ኣሎ እዚ ሕጂ ከምዚ ዓይነት ኣዘራርባታት ንዓና ተስፋ ከቁርፀና ይብሉን ምድሆታት ኣሎ ዶ መሊኡ እቲ ቃልሲ ይበርኽ ዘሎ በናትያ ረኣያ እወ ምክንያቱ መንእሰያት ሓዊሶሞ ኣብ ኣክል ዘጋጠመ ፀገማት ግን ኣሎ ምስ ኩነታት ይኹን ምስ ካልእ ነገራት ኣነ ሕጂ ኣብኡ ከኣቱ ይኮንኩን ትማሊ ኣቦ ወንበር ግሎባል እንታይ ይብል ነይሩ ጠቂስዎ ነይሩ ተን ፀገማት ሓንሳብ ሻይ ንኸውን ኢሉ ማለት ኮንፍሮንት ትኸውን ብዓበይቲ ሕቶታት ኦፍኮርስ ይኣክል ሓደ ህዝባዊ ምንቅስቃስ ብፖለቲካ ዝውፅሎ ህዝባዊ ምንቅስቃስ እዩ ምስኣ ቀፂሉ ዘለዓላ ነጥቢ ኣገዳሲት ነጥቢ ነይራ እቲ ትሕሶ እዩ ዘገድስ እንታይ ትገብር ኣለካ እቲ ተግባር ሲ ነቲ ተግባር ነቲ ተሳልጦ ዘለካ ተግባር ሲ ሽም ክትህቦ ብዙሓይ ትፀገም and that makes sense ማለት ሕጂ ብሰዓት እዚ ከምዚ ንያክል ብዙሕ መጥቃዕቲ ካብቲ ክብገስ ከሎ ብዙሕ መጥቃዕቲ እንዲዩ ነይሩ መወዳእታ ከዓ ንስኻ ህዝባዊ ምንቅስቃስ ኢኻ ንእስኻ ካብዚኣ ናብዚኣ ደረትካ ብዚኣ ዝበሃል ኣዘራርባ እዚ ናይ ማለት ሓጋዚ ይኮነን ህዝባዊ ምንቅስቃስ ወይ ህዝባዊ ማዕበል ፍሉጥ ዝኾነ ዴፊኒሽን የብሉን ልክ ከም ዲሞክራሲ ስለዚ ንሕና በቲ ሰባት ዝሃቡና ከምዚ ዓይነት ካቴጎራይዜሽን ክንከይድ የብልና እንታይ ትገብር እዩ ዘሎ ብዛዕባ መፃኢ ይኣክል ከዓ ምናልባት ሕጂ ሰፊሕ ኣርእስቲ ስለ ዝኾነ ግን ይኣክል ባዕሉ ሕጂ እውን ኣብ ሓደ ቀረረ መንገዲ ዘሎ ኮይኑ ይስማዓኒ ብዛዕባ እንታይነቱ ማለት ዲፋይን ኣብ ዝገብረሉ እዋን ዝበፅሐ መስለኒ ምክንያቱ በቲ ብካልኦት ዝወሃበካ ደረት ተደሪትካ ክትከይድ ግቡእ ኣይመስለንን ምክንያቱ ከምቲ ንሪኦ ብቲ ሊትሬቸር ኣብ ዝተፈላለየ ኩነታት ዝተፈላለየ ኣስማት ዝተፈላለየ እዚ ትርጉማት ይወሃቡ እዩ ነቲ ምንቅስቃስ ስለዚ እዚ ኩሉ ፀጋታት ሒዙ ከምዚ ትማል እውን ለቦዓ ዝነበረቱ መወዳእታ እንታይ እዩ ክገብር ፀጋታት ኣለዎ ከመላግቦ ክኸውን ይኽእል ብዕድመ ተበልና ብካልእ ፀጋታት እውን ኣብ ዝሓሸ ደረጃ ወይ ካብቲ ናይቲ ሕብረተሰብ ቀፀላታት እንተመፂናስ ምናልባት ብደረጃ ትምህርቲ ክንወስድ ተኮይና ዝሓሸ ብራኸ ዘለዎ ምትእኻብ እዩ ብዕድመ ተበልና እውን ኩሉ መላግቦ ክኸውን ይኽእል እዩ ነቲ ፀገ ነቲ ትራዲሽን ነቲ ካብ ሃገራዊ ቃልሲ ተወረሰ ያታ ክቐፅል ይኽእል ነዚ መንእሰይ እውን ክረዳዳእ ይኽእል እዩ ዓቕሚ ኣለዎ ዝብል እምነት ኣለኒ
ስለዚህ እዚኣ ምናልባት ኣብቲ ወርክሾፕስ ክሰፍሕ ይኽእል ይኸውን ካብኡ ላዕሊ ብዙሕ ዝብሎ የብለይን ግን ከም ንእሽተይ መመላእታ ከዓ ኩነታት ይቕየር ኣሎ አንተ አምባሳደር ብዙሕ ነገራት ኣልዒሉ ነይሩ ዓለም ስንታይ ትደሊ ኣበይ እያ ዘላ ኣብኡ ክትዋሳእ ትኾንካ ኩነታት ከዓ ክተፅንዕ ኣለካ ሕጂ ዘሎ ፖለቲካ ፍልይ ዝበለ ፖለቲካ እዩ ገንዘብ ኢንቮልቭድ እዩ እንታይ እዮም ዝብሎ እዚ ፖለቲካል ማርኬት ፕሌስ ዝበሃል ሓሳብ ኣሎ እዚ ሽፍቲንግ ኣሊያንስ ዝበልኩሞ ሽርክና 10 ግዜ ምቅልዋጥ ረብሓ ናይ ሃገራት ናይ ዞባ ዘሎ ሓይልታት ካሎ ስለዚ ኣብ ኩሉ ደረጃ ኢና ክንሓስብ ዘለና ትንታነታትና ካብቲ ሃገራዊ ናይ ሃገርና ሓርነት ናፅነት እዚ መሬታዊ ድነት ልኡላውነት ብዘየዋጊ ግን ኣብ ኩሉ ደረጃታት ከዓ ክንዋሳእ ከም ዘለና ከብነት ከዓ ትሎ ምክንያቱ ንሕና ተሓፂና ይንነብር ኢና እቲ ስርዓት ከምዚ ኣብ ሓደ ተሓፆ ኢንሱሌትድ ኮይኑ ይነብር ኣሎ ህዝቢ ከዓ ብደገ ኣሎ ስለዚ ተተሃላለዋና ባዕሉ ዲያስፖራ ማዕረቲ ኣብ ውሽጢ ዘሎ ማዕረቲ ኣብ ውሽጢ ሃገር ዝነብር ብቁፅሪ እንዳኾነ መፅእ ኣሎ ስለዚ ንዲያስፖራ ወይ ከዓ ነቲ ናይ ግዳም ኣናኢስካ ኩሉ ነገር ኣብ ውሽጢ ጥራሕ ከዓ ዘብልካ ኣይኮነን ዘለና ተተሃላለዋና ሓደ እግርና ውጡ ሓደ እግርና ብዘሎ ስለዚ ከነገርካ ተላግቦ ሓደ ጉዳይ እዩ ተዘየሎ እቲ ሓሳብ ገለ ናይ ምድራት ወይ ናይ ተራ ናይ ዲያስፖራ ከዓኒ ወይ ናይ ዝካየድ ዘሎ ቃልሲ ከም ማለሲ ከም ፎካስ ከይከውን ንምባል መወዳእታ ኣተሓሳስባ መዐቀንታትና እውን ክንቅይር ዘገድድ ኩነታት ክህሉ ይኽእል እዩ እቶም መዐቀንታትና ክሳብ ሕጂ ሒዝናዮም ፀናዕና ንዓመታት ዝኾኑ መዐቀንታት ምስኡን ክቕየሩ ዘገድድ ኩነታት ክፍጠር ይኽእል እዩ ስለዚ ምሕሳብ የድሊ እዚ ፓራዳይም ሽፍት ዝብሎ መዐቀንታት ከም ቀደም ዝነበሩ መዐቀናት ኣብ ሕጂ ኣዝያ ተቐየረት ዓለም ዘይከከልኩምካ ክእሉ እዮም ስለዚ በዚኣ ክውድእ ቀኒለይ ፅንኩም ሰማዕኩኒ ታንኪዩ ቴንክ ዩ ኣነ መጀመርያ ነዞም መፂና ዘለና ካብ ርሑቕን ቀረባን ኣዝዩ ዓሚቕ ዝኾነ ልባዊ ምስጋና ክሕልፍ ደሊ ምክንያቱ ኩሉ ተኣኪቡ ዘሎ ኤርትራዊ በታ ዓቕሙ ነታ ሃገረይ ዝብላ በብዓቕሙ ዘበርከተላ ግን ከዓ ሕጂ ክነብረላ ዘይከኣለ ሃገር ተገዳስነት ስለ ዘሕደረ እዩ ካብ ርሑቕን ቀረባን ነዊሕ መንገዲ ተጓዒዙ መፂኡ ዘሎ ነዞም ነዚ ዋዕላ ዘሰናድኡ ይኣክል እሞ ካብኣቶም ኣንገድቲ ዝኾኑ ደቂ ሚላኖ ከዓ ኣዝየ የመስግን ምክንያቱ እዚ ዓዲ እዚኣ በዚኣ ዝሓለፍ ኩላ ዓዲ ስለ ዝኾነት ንብዙሓት ኣሕዋት ገፅ ንገፅ ምርኣይ እናተመሊሰ ድሕሪ ነዊሕ ዓመታት ንገሊኦም ምርካበይ ኣዝዩ ሓበን ስማዓኒ ብዙሕ ኣይዛረብን እየ ዝዛረበሉ ብዛዕባ ኣገዳስነት ሚድያ ኣብ ምስልሳል ሃገራዊ ለውጢ ወይ ከዓ ዴሞክራሲያዊ ለውጢ ዝብል እዩ እዚ ኩላትኩም ትፈልጥዎ ኢኹም ሕጂ ነቲ ትፈልጥዎ ምድጋም ኣገዳሲ ኣይመስለንን ግን እቲ ሚድያ ከመይ ገይሩ ክዓብን ክብልፅግን ኣለዎ ትማሊ ኣብ መንበርና ይኣክል ንእሽተይ ትንክፍ ኣቢል ነይሩ ተስፋ ዝሃበትኒ ይኣክል ኣብቲ መሳርሒ ዝብሎ ሚድያ ከመይ ገይሩ ክነጥፍ ኣለዎ ከምዚ መስለኒ ብናተይ ርእቶ ኣብ ግዳም ኮይንና ንነጥፍ ኤርትራውያን ተቓለስቲ ዘለና መሳርሒ ወይ ከዓ ክንዋስኣሉ ንኽእል ሚድያ ድሩት እዩ ሓደ እቲ ዲፕሎማሲ እዩ ካልኣይ ሚድያ እዩ ሳልሳይ ምናልባት ይኣክል ከም ግራውንድ ኮኔክሽን ዝስርሓሉ ኣብ ባይታ ምስ ኣብ ውሽጢ ዓዲ ዘለዉ ወይ ኣብቲ ከባቢ ዘለዉ ዝነጣጠፉ ሓይልታት ዝዋትኣሉ መንገዲ ኣለዎ ካብዘን ሰለስተ መንገዲ እዚኣተን ካልእ ወፃኢ የላ ምክንያቱ ርሒቕና ኣብ ዓድና ስለ ዘለና ሎሚ ኣብዛ ቤት እዚኣ ተኣኪብና ኣለና ኣብዛ ቤት እዚኣ ዘለና ሰባት ንሓድሕድና ንዘራረብ ኣለና እዘን ኣብ ቀኝና ዘለዋ መሳርሒታት ናይ ሚድያ እንተዘይህልዋ ርክብና ኣብዚ ገዛ ዝጥራሕ ኮይኑ ተረፈ ነይሩ ስለዚ ሚድያ መራኸቢ ዝኾኑሉ ምክንያት እዚ ንሪኦ ዘለና ሕጂ ምናልባት ብዙሕ ሰብ ኣብ ዝተፈላለየ ሃገራት ኮይኑ ይዕዘበና ኣሎ ስለዚ ሚድያ መሳርሒ ሓይሊ ዕጥቂ እዩ ይኣክል ከመይ ገይሩ ነዚ ናይ ሚድያ ሓይሊ ክዕብዮን ከደልድሎ ንኽእል እንታይ ኣበርክቶ ክገብር እዩ ብሕጂ ክንሪኦ ኢና ኣነ ግን ከም ጋዜጠኛ ከም ሞያዊ ካባኻትኩም ከብዞም ኣብ ቅድመይ ዘለኹም ኣሕዋት ኣብቲ ንሰርሖ ስራሕ እንታይ ፅቡቕ ኣለና እንታይ ሕማቕ ኣለና ብኸመይ ትእርሙና ትነቕፉና ምስ ኩሎም ዞም ኣብ ቅድመይ ዘለዉ ተዋሳእቲ ሞያውያን ጋዜጠኛታት
ንዓታቶም ወኪሎም በዛ አጋጣሚ እዚኣ ነዚ ንገብሮ ዘለው አበርክቶና ንአድኩም ንኹም ከተካፍሉና ዝግበር ወርክሾፕ ጽሑፋትኩም ትሰምዕ ዘሊ ያኔለይ ብዙሕ ዝብሎ የብለይን ነዊሕ እዳሪ ነይረ ግን ምስ ግዜ ንይኣክል ሓጊዘዮም ኣለኹ ቴንክ የቀኒና ዶክተር ጨፈና ወይዞም ደቅስ መራሃ እስኪ ተማሕፀነለይ አዳፕት ገብርና ታ ዩኒቨርሲቲ መራሃ አፕሊኬሽን የለኹም ተዋሓስነ ሁሉ ቴንክ ዩ ቀኒና ቴንክ ዩ ቬሪ ማች ንሁሉኩም በጠቅላላ አይ ቲንክ ጽቡቅ ሪቶታት የተዋሂቡና ዘሎ ሎሚ ዝዋለ ፕሬዘንቴሽን ኢን ጀነራል ክሪዮ ከለሁ ኢትስ ቢግ ፉድ ፎር ቶት ዩ ናና ናያክላውያንን ካልኦትን ብዙ ወሲድና ክንሃስበሉን ስትራቴጂክ እንውጣሉን ፖሊሲ ክንነድፈሉን ዝግባአና ብዙ ኢንፑት ሲናረኺብና ዘለና ግን ኩሉ ሻሃ ዘረባ ሁሉ አይኮነን አብ ግብሪ ክንውለው ክንክላለና ካብዚ ህጂ ዘሎ ቃልሲ ዝሃሸ ደረጃ ክንብጽሖ ክንክላለና ስለዚህ ህጂ ናብ ምሳህ ክንወፂና ሓደ ሰዓት ናይ ምሳህ ግዜ ኣለና ድህሪ ናይ ምሳህ ከሃንቲ ፕሬዘንቴሽን አላትና ብድህሪው ናብ ወርክሾፕ ክናቱ ኢና ማለት እዩ ቴንክ ዩ ቬሪ ማች